ሰላም ሰላም ደቅሪ መይ ደለይቲ ጉፍታታት ደለይቲ አደሬታት አደሬ አለናይ ጉፍታታት አለናይ በተማጣጣን ዋጋ እና መላእ ሱዑዲያን ለአኺና ዘለናየ ቦታ ጅዳ ስልክ ቁጥሪ 05 56 83 85 87 እና መላእ ሱዑዲያን ለአኺና ሪያድ ጅዛን አባዓረሽ ሳንጣ መሐይል በሽ ሳቢያ ናብ መላእ ሱዑዲያን ለአኺና ብዝደለኹና ከለር ዝተፈላለዩ ከለራት ኣለውና እዮም ብተመጣጣኒ ዋጋ ብዲስካውንት ንለአኺና ብዝሕ እንድሕር ተኾይኑ ዋጋ ይቕንስ እዩ ብዲስካውንት ብተመጣጣኒ ዋጋ ሸር ላይክ ኮፕሊንክ ፈለው ኣይትረስዑ ቤተሰብ ፈለው እንዳገበርኩም ሸር ግበርዎ አሚር ሓበሻ ስፌት ጅዳ ይኹን መረጫኽን